4 ዓመተይ ሲንግል ኮይነ ኣሕሊፈዮ፣ ምኽንያቱ ዘፍቅር ኣይረኸብኩን። ንስኺ ኸ? ንስኺ ግን በቃ ብጣዕሚ ጸሊልክኒ። ከምዚ ኸማይ ሲንግል ዲኺ? ክንደይ ትሓስም ወረ ክንደይ ትኽእለሉ፣ ናትኪ እናበልካ ምሒልካ ዝኹሉ፣ ዝባነይ ቸይቸይ ቸይቸይ ዝበልካሉ፣ ዝፋነይ ቀንጢጥካ ሑፈይ ሓዲርካሉ። ክልቲኦም ክጽብቑ መዓት እዮም፣ ግን ሓይልስ ናይ ባባ ይመስለኒ። ድሮ ክሒድካዮ፣ ክሒድካዮ ኩሉ፣ ድሮ ክሒድካዮ፣ ክሒድካዮ ኩሉ። ንስኺ ትፈትውዮ ገጸ ባህሪ ከመይ እዩ? ምርጫ ክበኪ እየ። ጫርማን ዶ ወላስ ቁም ነገረኛ? ኣፍቃሪት ዶ ወይስ ተፈቃሪት? ሓሳዊት ዶ ወይስ ሓቀኛ? ርግምቲ ዶ ዋላ ምስኪን? ሰሰን ሰሰን ካብ ህዝቢ ናብ ህዝቢ። ሰላም ሰላም፣ ምሳኹም መፅየ ዘለኹ ሪታ መኮነን እየ። እዚ መደብ መደብ ጥበብ ሰሲና እዩ። ኣብ ሰሰን ኢንተርቴይንመንት እውን ትርእይዎ ኣለኹም። ሼር፣ ላይክ፣ ኮመንት፣ ሳብስክራይብ ከዓ ንእግረ መገድኹም። ነቶም ዝያዳ ክንፈልጠኪ ንደሊ፣ እስከ ብሰለስተ ነገራት ነብስኺ ኣላልየና። ጻዕራም፣ ለዋህ፣ ሕውስቲ፣ ፈታዊት ሰብ፣ ፈቃር። ምግናን ደኣ ከይትመስል እምበር ኩለን ናተይ እየን። ዊንታ ጽብቕቲ ፍጥረት፣ መልክዕኪ ካብ ማማ ዶ ካብ ባባ ወሪስክዮ? ክልቲኦም ክጽብቑ መዓት እዮም፣ ግን ሓይልስ ናይ ባባ ይመስለኒ። ዊንታ፣ እታ መጀመርታ ዝሰራሕክያ ፊልም እንታይ ትብል ነይራ? ተዋሳእቲ በዓል መን ነይሮም? ክንደይ ከ ተኸፊልኪ? እታ ናይ መጀመርታ ፊልመይ ኣርኣያ ሰብ ትብል ነይራ። ተዋሳእቲ ኸኣ በዓል ሳምሶን ተኪኤ፣ ምርያም ምስግና፣ ኤልሳ፣ ኣብራር ዓብደልወሃብን ካልኦትን ነይሮም። 4000 እየ ኸኣ ተኸፊለ። ካብ ኩለን ፊልምታትኪ ኣየነይቲ ኢኺ ብፍሉይ ትዝክርያ? ንምንታይ? ሕጂ እውን ኣርኣያ ሰብ እየ ዝዝክራ። ምኽንያቱ ኣብታ ናይ መጀመርታ ስርሐይ ፈታኒት ካራክተር ስለ ዝነበረት። ብኣባእታ ኮይነ እየ ዝሰርሕ ነይረ። ንዕኡ ንኸምጽኦ ዘሕለፍክዎ ግዜ ኸኣ ክብድ ዝበለ ስለ ዝነበረ ብፍልይቲ እየ ዝዝክራ። ካብ ኩለን ፊልምታትኪ ሞር ኣበይ ኣድሚዕኪ ትብሊ? ኣነ እኮ ኣብ ሻውል እየ ዝብል። ምኽንያቱ ሻውል ኣብ ልቢ ኩሉ ሰብ ከምዚ ዘይርሳዕ ነገር ስለ ዝገደፈት ኩሉ ሰብ ፈትይዋ እዩ። ኣነ ኸኣ ብጣዕሚ እየ ዝፈትዋ ነይረ። ዊንታ፣ ዳርጋ ኩሉ ዓይነት ካራክተራት ኣምጺኽዮ ኢኺ። እታ ዝበርትዓትኪ ፈታኒት ገጸ ባህሪ እንታይ ትብል ነይራ? ሓቂ ዘረባ ዳርጋ ኩሉ ዝወሃበኒ ካራክተር እኮ ክብድ ዝብለኒ የለን፣ ግን ብሉና ዝተደርሰት ፊልም ገና ኣይተዘርግሐትን ዘላ። ነብሲ ምሓሮ ምስ በዓል ወዲ ኪኮ እየ ሰሪሐያ። ኦቲዝም ኮይነ እየ ዝሰርሕ ነይረ። ካልኣይ ነገር ኢዳ ጠዋይ፣ እግራ ጠዋይ፣ ብጣዕሚ ከምዚ በቃ ፈታኒ ከቢድ ካራክተር እዩ ነይሩ። ምስ ወፀት ትርእይዋ ኢኹም። ንስኺ ትፈትውዮ ገጸ ባህሪ ከመይ እዩ? ምርጫ ክበኪ እየ። ጫርማን ዶ ወላስ ቁም ነገረኛ? ኣፍቃሪት ዶ ወይስ ተፈቃሪት? ሓሳዊት ዶ ወይስ ሓቀኛ? ርግምቲ ዶ ዋላ ምስኪን? ኣነ ዝፈትዎ ዓይነት ካራክተር ካብዘን ኣብ ምርጫ ዘለዋ የለዋን። ኣነ ዝፈትዎ ዓይነት ካራክተር ኩሉ ግዜ ከምዚ ክብድ ዝበለ እዩ። ንኣብነት ጽልልቲ ኮንካ ምስራሕ ብጣዕሚ እየ ዝፈቱ። ፈታኒ ዓይነት ካራክተር ስለ ዝኾነ ኸኣ። ስለዚ ከምኡ ዓይነት ካራክተር እየ ዝፈቱ። ካብ ኩለን ዝተዋሳእክየን ፊልምታት ምስ ናትኪ ገጸ ባህሪ እትመሳሰል ኮይና ትስምዓኪ ፊልም ሓንቲ ጥቀሲ። ዳርጋ ኩሉ እኮ ምስ ናተይ ዝመሳሰል ኣይመስለንን፣ ግን ቅሩብ ስውር ስፌት ናተይ ገጸ ባህሪ ኮይና ትስምዓኒ። ስውር ስፌት እያ። ድዓ ኸኣ ንስኹም ከኣ ባዕልኹም ትመዝኑኒ። ብሕጂ ኸ ኣበየነይቲ ፊልም ክንርእየኪ ኢና? ቻነል ተጠቐስኪ እውን ደስ ይብለና። ከመይ ዓይነት ገጸ ባህሪ ኸ ሒዝኪ ኣለኺ? ብሕጂ ኣብ ቀረባ ግዜ ትዝርጋሕ ሙቪ ሒዘያ ዘለኹ ብሳሙኤል ረዘነ ዝተደርሰት ኮይና ሕቡእ ጽላሎት እያ ትብል፣ ኣብ ሰሰን ኢንተርቴይንመንት ማለት እዩ። ሒዘዮ ዘለኹ ገጸ ባህሪ ኸዓ ከምዚ ቀበጥ፣ ምስኪን ጓል፣ ከምኡ ዓይነት ካራክተር ምስ መጸት ትርእይዋ ኢኹም። ካብ ኤርትራዊት ጓል ኣንስተይቲ ሞዴል ናተይ ትብልያ ተዋሳኢት ኣላ ዶ? ብኸመይ? ኣነ እኮ ሓቂ ዘረባ ኩሉ ግዜ ዝደጋግሞ ናተይ ሞዴል ዝብላ መረብ እስቲፋኖስ እያ። ብጣዕሚ እየ ዝፈትዋ። ሞዴል እያ ኸዓ። እስከ ቢታ ተዋሳኢት ዶ ክትበሃሊ ትመርጺ ወይስ ደራፊት? ብህዝቢ ኣብ ክልቲኡ ውጽኢታዊት ኢኺ። ንስኺ ኸ? ኣነ ክልቲኡ ክበሃል ደስ ይብለኒ። ምኽንያቱ ኣብ ሰዓት እዚ ንክልቲኡ ብማዕረ ስለ ዝጽዕረሉ ዘለኹ ማለት እዩ። ክልቲኡ ደስ ዝብለኒ። ፊልም ክሰርሒ ዶ ዋላስ ደርፊ ክሰርሒ ባህታ ፈጥረልኪ? ሓቂ ዘረባ ክልቲኡ፣ ግን ሞር ከኣ ኣብ ፊልሚ ብጣዕሚ ክሰርሕ ከለኹ ባህታ ፈጥረለይ። 4 ዓመተይ ሲንግል ኮይነ ኣሕሊፈዮ፣ ምኽንያቱ ዘፍቅር ኣይረኸብኩን። ንስኺ ኸ? ንስኺ ግን በቃ ብጣዕሚ ጸሊልክኒ። ከምዚ ኸማይ ሲንግል ዲኺ? ብጣዕሚ ዝፈትዎ ዘፍቅሮ ኣፍቃሪ ኣለኒ። ሶ ተቐዲምካ ሲንግል ኣይኮንኩን። ዕድልካ እዩ። ዊንታ፣ እዚ ኩሉ ቁንጅና ተሰኪምኪ ኣብ ህይወትኪ ተጽዕኖ ኣይፈጠረልክን? ሓቂ ዘረባ ካብ ሰበይ ንላዕሊ ዝተጋነነ ቁንጅና የብለይን። ኩላተን ኤርትራውያን ብጣዕሚ ኢና ጽቡቓት፣ ጽቡቓት እየን ከኣ ኩለን ማለት እዩ። ሶ ተጽዕኖ ይፈጥረለይን። ንምንታይ? ዊንታ፣ እዛ ሕቶ ሓደራ ክመልስያ። ድምጽኺ ናፊቕናዮ ኣለና እሞ ሓንቲ ዝኾነ ደርፊ ድረፍልና ፕሊስ። ኣታ ክንደይ ትሓስም ወረ ክንደይ ትኽእለሉ ናትኪ እናበልካ ምሒልካ ዝኹሉ ዝባነይ ቸይቸይ ቸይቸይ ዝበልካሉ ዝፋነይ ቀንጢጥካ ሑፈይ ሓዲርካሉ ድሮ ክሒድካዮ ክሒድካዮ ኩሉ ድሮ ክሒድካዮ ክሒድካዮ ኩሉ። ዊንታ፣ ብዛዕባ እዋናዊ መልእኽቲ ገለ በልና። ብዛዕባ እዋናዊ መልእኽቲ፣ ቀዳማይ ነገር ኣብዚ ዘለናዮ ግዜ ማለት እዩ፣ ብሃይማኖት፣ ኣውራጃ፣ ኤርትራውያን ኩላትና ኣሕዋት እንከለና ማለት እዩ፣ ነናትና ኣርእስቲ ሒዝና ኢና ንኸይድ ዘለና። ምፍልላይ ይመጽእ ኣሎ። ሓደ ተቓዋማይ፣ ሓደ ደጋፋይ እንዳበልና ኢና ንመቓቐል ዘለና። ስለዚ ኩላትና ብሓንሳብ ንስመር። ከምቲ ኩሎም ሰሚሮም ደቂ ሓንቲ ማህጸን ኢና ዝብልዎ ዘለዉ፣ ኩላትና ደቂ ሓንቲ ማህጸን ኢና። ስለዚ እስከ ነዛ ሕማቕ ግዜስ ተፋቒርና እስከ ንሕለፋ። ከምዚ ኣብ ሓደ እስከ ንስመር፣ ንረዳዳእ። በቲ ሕማም እመጽእ ኣሎ፣ በዚ ኲናትን ወዲ ኲናትን ኣብዚ ምዕቡል ግዜ ማለት እዩ፣ ሽግርን ካልእን ነገራት ይመጸና ኣሎ እሞኒ እስከ ንፋቐር በቃ። ከምዚ እስከ ንሓንቲ ኤርትራ ንቃለስ ኩላትና፣ ንስመር፣ ንፋቐር በቃ። ብተወሳኺ ዝብሎ ከዓኒ እዚ ቅንያት እዚ ቅንያት ሓድሽ ዓመት እዩ። ንኹላትና ርሑስ ሓድሽ ዓመት ይግበረልና። ኣብ ኩሉ ኩርናዕ ዓለም ዘለና ማለት እዩ። ንተሓቋቆፈሉ ናይ ሰላም ግዜ፣ ናይ ቅሳነት ግዜ ይግበረልና።